ትግራይ ምንቅስቃስ ሕገ መንግስታዊ መሰል ዝተነፈጎም ቆሞስ አባ ሰረቀ ብርሃን ወልደሳሙኤልን ካልኦትን አመልክቱ ዝተዋሃበ መግለጺ ኣብ ዝሓለፉ ዓመታት ጾታን ዕድመን ከይተለየ ተጋሩ ብመንነቶም ምክንያት ኣብ ኩሉ ኩርናዓት ኢትዮጵያ ሰብ ዘይት ግፍዒ ተፈጽምዎም እዩ። እዚ ግፍዒ እዚ ድሕሪ ውዕሊ ሰላም ፕሪቶሪያ ዝተኸል ተስፋ እኳ እንተገበርና ንሰላም ቅርባት ብዘይኮኑ ኣካላት ኣብ ልዕሊ ተጋሩ ሓዝብን ግፍዒ ይፍጽሙ ኣለዉ። ካብዚ ሓደ ኣብ ልዕሊ ቆሞስ አባ ሰረቀ ብርሃን ወልደሳሙኤል በፅሑ ዘሎ በደል ተጠቃሲ እዩ። ቆሞስ አባ ሰረቀ ብርሃን ወልደሳሙኤል ድምፂ ህዝቢ ብምዃን ብዙሕ ተጋድሎ ዝፈጸሙ ኣቦ ምዃኖም ግልፂ እዩ። እዞም ኣቦ እዚኦም ኣብ ሃገረ ኣውስትራልያ ጸኒሖም ከም ሓደ ትግራዋይ ድሕሪ ዕፅዋን ፍላን ህዝቦም ንምሕታ